ብዙሓት ሰባት ትግርኛ ክጽሕፉ ከለዉ ብዛዕባ ሓደ ሰብ ፕሮፋይል ወይ መግለጺ ገለ ክገብሩ ክደልዩ ከለዉ፣ እከለ መን እዩ፣ እንታይ ከ ብኢሱ ይብሉ። ሎሚ ኸኣ ኣነ ኣርዮስ መን እዩ፣ እንታይ ከ ብኢሱ? ካልኣይ ኣቡነ ኣንቶኒዮስ መን እዮም፣ እንታይ ከ ብኢሶም? ሳልሳይ ከኣ የሱስ ክርስቶስ እንታይ እዩ ቋንቋኡ ነይሩ፣ እንታይ ይዛረብ ነይሩ? ሰናይ ምክትታል። ሰላም። ቀደም ኣብቲ ግዜና፣ ሕጂ ኣሎ ወላ የሎን ኣይፈልጥ፣ ኣቕሽሽቲ ወይ እዞም ዓበይቲ ሰባት ሰብ ክኽርዮም ከሎ ወይ ዘይክውን ዘረባ ክዛረብ ከሎ ኣርዮስ ኢሎም ዝጸርፉ። ኣርዮስ ማለት ከምዚ ሰይጣን ስዲ ገለ ኢልካ ዝጸርፉ ከምኡ መስለኒ ነይሩ። ዳሕራይ እየ ፈሊጠዮ። ኣርዮስ ቅድሚ 1700 ዓመት ዝነበረ ሊብያዊ ቀሺ እዩ፣ ሰባኺ። ኣርዮስ እንታይ ይብል ነይሩ? የሱስ ክርስቶስ ሲ ኣምላኽ ኣይኮነን። ከምኡታት ዓይነት እዩ። ሕጂ ብኡ ስፊሐ ክኣቱ ይደልን። ግን እንታይ እዩ ዝብል ነይሩ? ክርስቶስ ከይተወልደስ ኣምላኽ ነይሩ። ስለዚ ኣምላኽ ብምጽኣት ክርስቶስ ኣይኮነን ጀሚሩ፣ ቅድሚኡ ስለ ዝነበረ የሱስ ክርስቶስ ኣምላኽ ኣይኮነን ካብ ዝብል ኣብቲ ኣብ ክርስትና ኩሉ ዝኣምነሉ፣ ሕጂ መብዛሕትኡ ክርስትያን ዝኣምነሉ ስላሴ ኣብኡ ኣይኣምንን ነይሩ። እቲ ዝሓየለ ሸነኽ ናይ ክርስትያን ኣብቲ ግዜ እቲ ዝነበረ፣ ክርስትያን እኳ ይበሃሉ ነይሮም ክሳብ ሽዑታት ግዜ፣ ክሳብ ሽዑ ዝነበረ ኣማኒ ግን እቲ ስላሴ ዝብል ዶክትሪን ዳርጋ ተቐቢልዎ ይምዕብል ነይሩ። ዳሕራይ ብ313 ዓመተ ምህረት ኮንስታንቲን ወይ እቲ ሮማን፣ መንግስቲ ሮማን ዝነበረ፣ ነቲ ክርስትና ስለ ዝተቐበሎ፣ ነቲ ዝነበረ ዝተፈላለየ ጨናፍር ኣተሓሳስባ ሓደ ክኸውን ኣሎ ተባሂሉ ኣብ ኒቅያ 325 ዓመተ ምህረት እቲ ዝነበረ ፍልልያት ከጻብቡ፣ ኩሉ እቲ ክርስትያን ከኣ ናብ ሓደ ዓይነት እምነት ከምጽኦ፣ እቲ ናይ ሮማን ኤምፐረር ኮንስታንቲን ኣብ 325 ዓመተ ምህረት ኣብ ኒቅያ ዝበሃል ቦታ፣ ሕጂ ኣብ ግዝኣት ቱርኪ ዘሎ፣ መራሕቲ ቤተ ክርስትያናት፣ ጳጳሳት ገለመለ ዝተረኸቦ፣ ኣብኡ ሓደ ዓቢ ጉባኤ ተገይሩ። ኣብቲ ጉባኤ ኣርዮስ ተሳዒሩ፣ እቲ ናቱ ኣተሓሳስባ ኣይሰረጸን። ስለዚ ተሳዒሩ፣ ተወጊዙ፣ ብዙሕ ሽግር ረኺቡ፣ ንዓመታት ዳርጋ ዝቐርቦ ኣይነበረን። ድሕሪኡ ግን ከም ገለ ኢሎም ካልኣይ ግዜ ኣልዒሎምሉ እቲ ምውጋዝ ዝነበረ፣ ተመሊሱ ካልኣይ እውን ክሰብኽ ጀሚሩ። ሕጂ ኣርዮስ፣ ተኸተልቲ ኣርዮስ ኣብ ብዙሕ ቦታ የለውን። ብሕልፊ እቲ ናይ ኦርቶዶክስ ዝኣምነሉ ቦታታት የለውን። ወላ ኣብቲ ናይ ካቶሊክ ኣይትረኽቦምን ኢኻ። ግን ኣብ ምስራቕ ኢሮፓ ኣብኡታት ገለ ውሑዳት ሰባት ኣለዉ። ብኡ ዝኣምኑ፣ በቲ ናይ ኣርዮስ እምነት ዝኣምኑ። ካብኡ እቲ ዝቐረበ ክበሃል ዝኽእል ናይ ጀሆቫ እምነት እዩ። ኣብ ናይ ኣርዮስ ዝቐረበ ዝበሃል፣ ወላ እቶም ጸላእቲ ናይ ኣርዮስ ከማን ወይ ናይ ጀሆቫ ጸላእቲ ከማን ኣርዮስ እዮም ዝኽተሉ ገለ ብልዎም። ግን ጀሆቫ ከም ጀሆቫ ይቕበልዎ ኣይቅበልዎን እዚኣ ኣይፈልጣ እየ፣ ክሓተላ ኣለኒ፣ ከጽንዓ ኣለኒ። እዚ እዩ ኣርዮስ። ስለዚ እቶም ብስላሴ ዝኣምኑ ቤተ ክርስትያናት ክጸልእዎ ናይ ግድነት እዩ ነይሩ። ኤኒወይ፣ ተወጊዙ ኣርዮስ። ሕጂ እታ ምውጋዝ ንምንታይ ኣምጺኣትለይ ናይ ኣርዮስ? ካብ ሕጂ ንንየው እንዳ ህግደፍ ወይ እቶም፣ ኤኒወይ፣ እንዳ ይፍታሄ ድሚጥሮስ ንበሎም። እንታይ እዮም ክብሉ ሕጂ ንኣቡነ ኣንቶኒዮስ ወጊዞሞ። ተወጊዞሞ ማለት እንታይ እዩ ሕጂ? በቃ ከምዚ ሽሙ ከይለዓል ሓደ ካብቲ ምውጋዝ ዝበሃል። ኣብ ኤርትራ እዚ ቀዳማይ ግዜ ኣይኮነን። ኣብቲ ግዜ ኣርባዓታት ናይ ዓደይ ዓደይ ኣብ ዝነበረሉ ግዜ፣ እቲ መብዛሕትኡ ህዝቢ ኤርትራ ወይ እቲ ፖለቲካዊ ሸነኻቱ ኣብ መንጎ ኣንድነትን ኣብ መንጎ ነጻነትን ኣብ ክልተ እዩ ተመቒሉ ነይሩ። ሕጂ ኣብቲ ግዜ እቲ ኣንድነት እቲ ዝዓበየ መራሒ ወይ እቲ ሓይሊ ዝነበሮ መራሒ ቀሺ ድሚጥሮስ እዩ። ቀሺ ድሚጥሮስ እንታይ ይገብር ነይሩ መስለኩም ኣብቲ ግዜ እቲ? ሓደ ናይ ራእሲ ኪዳነ ማርያም ገሊኦም ዓስከር እዩ ነይሩ ይብሉ፣ ገሊኦም ሰክሬታሪ ወይ ጸሓፊ ናቱ እዩ ነይሩ ይብሉ። ምኽንያቱ ትምህርቲ ናይ ኣምሓርኛ ስለ ዝነበሮ ኣብቲ ምስ ትርጓም፣ ምስ ሃይለ ስላሴ ይኹን ምስቶም ኦፊሰራት ናቱ ኣብ ኤርትራ ዝነበሩ፣ ብሕልፊ ምስ በዓል ነጋ ወልደ ስላሴ ይመስለኒ ሽሙ፣ ኮሎኔል ነጋ ዝበሃል ነይሩ። ኣብ ኤርትራ ዝኹሉ ጸይቂ ናይ ፌደሬሽን ዝገበረ ንሱ እዩ። ዘዋፍር ዝነበረ ሸፋቱ፣ ገለመለ ዘዋፍር ዝነበረ፣ እቶም ነጻነት ዝብሉ ሰባት ዘጋፍዕ ዝነበረ ንሱ እዩ፣ መዋላይ ዝነበረ ኣብቲ ዓዲ። ሕጂ ቀሺ ድሚጥሮስ ጥቡቕ ርክብ ነይርዎ ምስ ኢትዮጵያ ኣብቲ ግዜ እቲ። ነቶም ክርስትያን ከኣ ኣብ ኣንድነት እንተዘይኮንኩም ክትውገዙ ኢኹም እንዳበለ ከኣ ንብዙሕ የፈራርሆም ነይሩ። ሕጂ በቲ ግዜ ተመሊስና ንርኣዮ፣ ምውጋዝ እንታይ ማለት እዩ ንሓደ ኣማኒ? ብሕልፊ ኣብቲ ናይ ኤርትራ ዝነበረ እሞ ኣብቲ ትሑት ንቕሓት ዝነበረሉ ግዜ፣ ሓደ ሓረስታይ ኣብ ከበሳ ዝቕመጥ ሰብ ሰለስተ ነገራት እየን ዘለዎ ኣብ ናብርኡ። እታ ናብርኡስ ኩላ ኣብዘን ሰለስተ እየን ዝኾላ። ቁሸቱ ገዝኡ ማለት እዩ፣ ዓዱ፣ ማሕረሱ፣ ቤተ ክርስቲያኑ። ብዘይካ እዘን ሰለስተ እዚኣተን ካልእ ዝፈልጦ ነገር የብሉን። ሕጂ ንሓደ ኣማኒ ክርስቲያን ክትውገዝ ኢኻ ክትብሎ ከለኻ፣ ዝወለድካዮም ቆልዑ ኣይጥመቑን እዮም፣ ዝሞተካ ሰብ ፍትሓት ኣይግበረሉን እዩ ክትብሎ ከለኻ ሞት ፈሪድካዮ ማለት እዩ። ብደዉ ብጣዕሚ ከቢድ እዩ። ሕጂ ንዕኡ ከመጻጻልኩም ምስ ምንታይ ኣወዳድርዎ መስለኩም? ንኣብነት ሓደ ሰብ መጺኡ ሎሚ ወይ ፖሊስ ትራፊክ፣ ቀይሕ መብራህቲ ረጊጽካ ገለመለ፣ በቃ ኣይፎን ናትካ 3 ወርሒ ከነሕድገካ ኢና እንተልሞ ካሳይ ትገብር፣ ዳርጋ ዝሞትካ እዩ ዝመስለካ። ሕጂ እቲ መቕጻዕቲ ዘሎ ኣይፎን ተወሲድካሉ ሰብ ዳርጋ ዝቐጥቀጥካዮ፣ ዳርጋ ዝቐተልካዮ ኮይኑ እዩ ዝስምዖ። ብዘይ ብኡ ናብራ ዘሎ ኣይመስሎን እዩ እቲ ሰብ። ናይ ኤርትራ ሓረስታይ ከዓኒ ካብ ቤተ ክርስቲያን ተፈልዩ ክነብር፣ በዓለ ማርያም፣ በዓለ ክርስቶስ፣ በዓለ ገለ እንዳበለ ዕለቱ ብኡ ይቆጽር፣ በዓላቱ ብኡ ገብር፣ ናብርኡ ኮታስ ኩሉ ኣብቲ ቤተ ክርስቲያንን ኣብታ ዓዱን ኣብታ ግራቱን እያ። ስለዚ ሓደ ሲሶ ካብ ህይወቱ እሞ ከዓ እቲ ዝኸበደ ዳሕራይ ከዓ መቕጻዕቲ ዘለዎ ብኣምላኽ ከዓ እዚ እቲ እምነት። ስለዚ ብጣዕሚ ከቢድ መቕጻዕቲ እዩ ነይሩ። ሕጂ እቶም ሰባት ካብ ቤተ ክርስቲያኖም ክፍለዩ ስለ ዘይደልዩ ብላክሜይል ኮይኖም ፈትዮም ከይፈተዉ ተገዲዶም ኣብቲ ኣንድነት ዝኣተዉ ሰባት ኣለዉ። በዚ ናይ መንፈስ ጭቆና ጥራሕ ዘይኮነ፣ ድሚጥሮስ ሸፋቱ እውን የዋፍር ነይሩ። ሸፋቱ እንዳዋፈረ ነቶም ነፃነት ዝብሉ ወይ ምስቶም ብሎኮ ኢንዲፔንደንሳ ወይ ገለ ኤርትራን ኤርትራውያን ራቢጣ ገለ ነይሩ እንድዩ፣ ኣብኡ ገጾም ዝኸዱ ከዓኒ በቃ ይጋፍዕዎም ነይሮም። ሕጂ ከምዚ ገይሩ እዩ እቲ ናይ ኣንድነት ሓይሊ ክምስርቶ ዝኸኣለ። ከምኡ ገይሩ ከዓ ነቲ ኤርትራዊ ብሕልፊ እቲ ተዋህዶ ኤርትራዊ ከምኡ ገይሩ እዩ መዝሚዝዎ፣ ብላክሜል ገይርዎ። ሕጂስ ብከምዚ ክንርድኦ ኣለና እቲ ኣመጻጽኡ ስለምንታይ እዩ፣ ኣብ ከበሳ ሓያል ናይ ኣንድነት ማሕበር ስለ ዝነበረ ስለምንታይ ኢልና ክንርዳእ ከለና እቲ ታሪኽና እዚ እሱ ብዝገበሮ ከዓኒ ብዙሕ ጸይቅታት ተገይሩ። እዚ ኩሉ ጸይቂ ኣብ ትሕቲ ይፍታሄ እዩ መጺኡ። ስለዚ እቲ ክርስትያን ናይ ኤርትራ እቲ ተዋህዶ ብሕልፊ ኣብቲ ዝግበር ዘሎ ጭቆና ከይኣኽሎ ወላ ብመንፈስ ከማን ኣብ ክልተ ተመቒሉ። እቲ ንመንግስቲ ዝድግፍ ናቱ ቤተ ክርስቲያን ኣሎ፣ እቲ ሓደ ከዓኒ ናቱ ቤተ ክርስቲያን ኣሎ። ክሳብ ኣብዚ ከመይ ገይሩ ከም ዝኣተወ እቲ ነገር ተረዳእ። كان في الحي كلبا تعبنا من عواه، خلف الملعون جروا صار أسوأ من أباه ይብሉ። ከልቢ ነይሩ ኣብቲ ስፍራ፣ ውሕ እንዳበለ ሙሉ ለይቲ ድቃስ ይኸልኦም ነይሩ ነቶም ሰፈር። ዳሕራይ ሞይቱ፣ ምስ ሞተ ተረይሕና እንተበሉ ለካስ ውላድ ገዲፉ ነይሩ። እቲ ውላድ ካብቲ ብኡ ዝያዳ ዝገደደ ድቃስ ከሊኡና ይብሉ። ሕጂ ድሚጥሮስ ከይዱ ታሪኽ ኮይኑ ይፍታሐ መጺኡ። ይፍታሐ ወዱ እዩ። ሕጂ ኣብቲ እዋናት ናይ ነጻነት ኤርትራ ይፍታሄ ኣብ እስራኤል ናይ ደርጊ ኣምባሳደር እዩ ነይሩ። ከመይ ገይሩ ሕጂ ብኤርትራ ኣብዚ ስልጣን በፂሑ ክርዳእኒ ይክእል እዩ። ግን ኣብ እስራኤል እንከሎ ንጀብሃ ንሻዕብያ ኣይኮነን ዝሕግዝ ነይሩ። ምስ ደርጊ እንታይ ከም ዝገብር ዝነበረ ኩላትና ንፈልጦ ኢና። ብረት ይሽምተሎም ነይሩ፣ ዲፕሎማሲ ይሰርሓሎም ነይሩ። ኤኒወይ ደርጊ እዩ ነይሩ። ዝኾነ ዋላ ፃዕዳ ቦያ ለኺኻ ከተዕርዮ ዘይትኽእል ነገር እዩ። ናይ ደርጊ ኣባል እዩ ነይሩ። ግን ዜሮ ዜሮ ድሕሪ ነፃነት ኣብ ርእሰና ኮፍ ኢሉ ኩሉ ግዜ ዓቀብቲ ኣብ ክርስትያን ኮይኑ ኣብ እስላም ኮይኑ ነቲ ዘሎ ስልጣን ንዑ እዮም ዘጣቅዑ። እቶም ሓደ ክልተ ጥዑያት ተተረኺቦም ከዓኒ ከምዚ ኣቡነ ኣንቶኒዮስ ረኺብዎ ዘሎ ይረኽቦም። እንተዘይኮነ ካልኦት ኩሎም መጣቃዕቲ እዮም። ከምዛ ናይ ስዑድያ ትርእይዋ ዘለኹም ምዝዋር ክልኩል እዩ፣ ማኪና ጓል ኣንስተይቲ ክትዝውር ኣይትኽእልን እያ፣ ሓራም እዩ፣ ገለመለ ገለመለ ተባሂልካ ዓመታት ተዋፊሮምሉ። ፈቆዶ መስጊድ ከይዶም ዳ ሓራም እንታይ ዶ እንታይ ዶ ኢሎም ፍልስፍናታት እንዳውፅኡ፣ ከምዚ ኣምላኽ ዝበሎ ከምዚ እስልምና ዘየፍቅዶ ከምኡ ገይሮም እዮም ይሽቅጥሉ ነይሮም። ሕጂ እቲ ንጉስ ደሓን ክዝውራ እየ ምስ በለ ኦኬ ይፍቀድ እዩ ኣብ እስልምና ክልኩል ኣይኮነን ክብሉ ጀሚሮም። ከመይ ገይራ እታ እስልምና ድያ ተቐይራ? ሕጂስ ከምኡታት ኣሎ እዞም ናይ ዓቀብቲ ዝገብርዎ። ኣብ ኣቕሽሽቲ ናይ ዓድና እውን ከምኡ ገብሩ እዮም። ዋላ እዚ ዘለዉ ዝሓለፉ ሸኽ ኣልኣሚን ዋላ ድሕሪኡ ዘሎ ከማን ናይ ክስታይ ዝነበሩ ብጣዕሚ ፈራሃት እዮም። ነቲ ስርዓት ሒዝካ ፍትና ከይመፃና ኣብ እስልምና እንታይ ዝበሃል፣ ረድዕን ዓለል ፍትና ገለመለ እዩ ዝበሃል። ከምዚ ሽግር ከይመፅእ ንዓቢ ከይመፅእ ሲ ነቲ ስርዓት ዘሎ እንዳጣቃዕካሉ ምኻድ ሓይሽ። እቶም እምነት የብልናን ዝብሉ ካብቶም ኣመንቲ ይገዱ ኣኽረርቲ እዮም። ከምኡ እሳቶም ከማን ከምኡ ዓይነት ጭካኔ እዩ ረኺብዎም። ሕጂ ናይ ኣርዮስን ናይ ኣባ ኣንቶኒዮስን ወዲእና ኣብ ቋንቋ ናይ የሱስ እስከ ንኺድ። የሱስ ክርስቶስ ቋንቋኡ እንታይ ነይሩ? መብዛሕትኡ ሰብ እምነት ከም ዘልማድ ስለ ዝውሰድ ከም ልማድ እዮም ሒዞም እምበር ኣብ ውሽጢ ኣትዮም ክፈልጡ እውን ደይፅዕሩ ሰባት ኣለዉ። ብዛዕባ ቋንቋ እንዳተዛረብና ከለናስ ምስ ሓደ ሓደ ሓውና ትዘራርብኡስ ፈጺሙ ብሓንጎለይ ክኣትወኒ ይከኣለን። ሕጂ ሲልዮ ኢየሱስ ክርስቶስ እንታይ ዝዛረብ ነይሩ ኢለዮ። ባ ግእዝ እምበር እንታይ ደኣ ክዛረብ ኢሉኒ። እምባ ኣብ ኣክሱም ነይሩ ድዩ ኢለዮ። ሕጂ ግር ኢሎ ጠሚትኒ። እንድዒ ነይሩ ኸውን፣ መጺኡ ነይሩ ኸውን፣ ገለ ኢሉኒ፣ ብኣድጊ ገለ ኢሉኒ። ምናልባት ማርያም ንየሱስ ሒዛ ንግብጺ ሃዲማ ነይራ፣ ብኣድጊ ገይራ ገለ ዝብል፣ ወላ ኣብ ዛንታ፣ ወላ ኣብ ሙቪ፣ ገለ መለ ከምኡታት ርእዩ ኸውን፣ ወይ ገለ ከምኡ ኢሎም ምኾኑ፣ ቆልዓ ከሎ ከምኡ ሰሚዑ ኸውን። ሕጂ ሚቶሎጂ ዝቕየር መብዛሕትኡ ግዜ እቲ ዘረባ ትሰምዖ ኣብ ሚቶሎጂ ስለ ዝቕየር፣ ምናልባት ካብ የሱስ ሒዛስ ኣክሱም መጺኣ ነይራ ዝብል ሰሚዑ ኸውን። እንታይ ከምኡታት ኣሎ እንዲ ብዙሕ ኣሎ ከምኡታት ዝዝረብ። ዋላ ናይ ክርስትያን ብዙሕ ኣሎ ከምኡ ሚቶሎጂ ጾልካ ዝፍጠር፣ ነቲ ቃል ብጌጋ ይርድእዎ ወይ ብጌጋ ሰምዕዎ እሞ ከምዝን ከምዝን ኢሎም ዝኸዱ ሰባት ኣለዉ። ሽዑ ዓመታት ምስ ገበረ ኣብቲ ባህልኻን ኣብቲ ሜሞሪ ናትካ ምስ ኣተው ከተውፅኦ ይትኽእል ኢኻ፣ ከምኡ ኮይኑ ዝስማዓካ። ቋንቋ ናይ የሱስ ኣረመይክ እዩ። ኣረመይክ ዝዛረቦ ዝነበረ ከኣ ናይ ጋሊሌ ኣልኸሊል ብልዎ እቶም ፈለስጢን ከተማ፣ እሱ እዩ ቋንቋ ነይሩ። ናይቲ ሰፈር ዝዓበየሉ ወይ ዝነበሮ ቦታ፣ ሰብ ከሉ ዝነበሮ ቦታ እውን ንሱ እዩ ክሳብ ኢየሩሳሌም ዝኸይድ። ኣብ ቤትልሔም ተወሊዱ፣ ዳሕራይ ናዝሬት ከይዱ። ናዝሬት ብዓረብ ናስራ ይበሃል። ኣብ ዓድና ከም ልማድ መሲሕ ኢና ንብሎ። እዚ ኣነ ከም ዝመስለኒ ናይ ግብፂ ፅልዋ እዩ። ምክንያቱ ኣብ ኢጅፕት ክርስትያን ስለ ዘለዉ ነፍሶም መሲሕይን ኢሎም ስለ ዝቆፅርዋ ካብኡ ዝመፀ እዩ። እቲ ናይ ሃገርና ህዝቢ ከዓኒ መሲሒ ይበሃል። ኣብቲ ካልእ ናይ ዓረብ ቦታ እንተኸድካ ግን ክርስትያን ክብሉ ተደልዮም ናስሪ ይብሉ። ነሳራ ብዙሓት ክኾኑ ከለዉ ከዓኒ ነሳራ ፕሉራል። ሕጂ ብዙሕ ተተሓሳስበ፣ ንምንታይ ኢኹም መሲሕ ዘይትብሉ ብሎም። ደረጋቶሪ ገለ ኮይኑ ይስምዓኒ ነይሩ እቲ ቅድም። የሱስ ናዝራዊ፣ ኣብ ከባቢኡ ዝነበሩ ሰባት የሱስ ናስራዊ እዮም ዝብሉ ነይሮም። ስለዚ ናስሪ ይብልዎ። ሕጂ ኣብቲ ቋንቋ እንተ ኸድና ንኣብነት J ኣብ ብዙሕ ቋንቋታት ኸ ወይ ድማ የ ወይ ኸ ትቕየር። ሕጂ ንኣብነት ኣብዚ ብኣሜሪካ ሳን ሆዜ ዝበሃል ቦታ ኣሎ። እንታይ ትፅሓፍ? ሳን ዦዜ ትፅሓፍ። ሕጂ መብዛሕትኡ ሰብ እንታይ ሳን ዦዜ መፅአ ነይረ ይብል። ኣብ ግሪክ ከምኡ ኣሎ። እታ J ኣይትቕየር። ከምኡ ከዓኒ ኣብ ሸን ሰን ፍልልይ ስለ ዘሎ ኣብነት ሸ ኣብ ገሊኡ ቦታታት ሰ ይድመፅ እዩ። ኣብቲ ናይ ሰማውያን ቋንቋታት ወላ ኣብ ዓድና እኮ ሕጂ ስም ይብሉ ኣምሓራ፣ ትግሬ ስምካ ይብሉ፣ ብትግርኛ ከዓኒ ሽምካ ንብል። ሕጂ እታ ኤስን ሸን ትቕየር። ኣብ ሂብሩ ሸ እዮም ዝብልዋ። ኣብ ዓረብ ሰ እያ ትድመፅ። ኣብ ኣሲርያን ሸ ይድመፅ። ኣብ ምትርጓም ወይ ካብ ቦታ ናብ ቦታ ክኸይድ ከሎ በቲ ናቶም ድምፂ ገይሮም ስለ ዘድምፅዎ ይቕየር። ማርያም ግን የሱስ ኢላቶ ኣይትፈልጥን እያ። ንየሱስ ክትፀውዖ ከላስ የሱስ ኣይትብሎን ነይራ። ምክንያቱ የሱስ ኣይኮነን ሽሙ ነይሩ። ኣራማይክ የሽዋ እዩ ሽሙ፣ እቲ ቁኑዕ ሽሙ። ዳሕራይ ኣብ ትግርኛ እታ የ ብJ ይፅሕፍዋ ስለ ዝነበሩ ጂሰስ ኮይና። ኣብ ዓድና ከዓ ካብ ግሪክ ስለ ዝተተርጎመልና እቲ ናይ ሃይማኖታዊ ፅሑፋት መብዛሕትኡ ካብ ናይ ብግብፂ ገለ ገይሩ እቲ ፅሑፋት ኮታ ዝመፅእ ዝነበረ ካብ ግሪክ ዝተወርሰ ስለ ዝኾነ መብዛሕትኡ እቲ ኤርያ መጀመርያ ብግሪክ እዩ ተፃሒፉ መፅሓፍ ቅዱስ። ስለዚ እታ J የሱስ ከም ዘላታ ከይዳ። የሽዋ የሱ ኣብኣ ኮላ። ዒሳ ከዓ ብዓረብ። ስለዚ እቲ ቀዳማይ ሽሙ ወይ እቲ ቁኑዕ ሽሙ የሽዋ እዩ ነይሩ። ኣረመይክ ኣበይ ኣለዉ ሕጂ? ኣረመይክ ኣብ ዳርጋ ሰለስተ ከተማ ድየን ኣርባዕተ ከተማ ኩለን ኣብ ሲርያ እየን ዘለዋ እተን ኣረመይክ ዝዛረባ። እታ ዝዓበየት ከተማ ዘላ ኣብ ሲርያ፣ ኣብቲ ምድረ በዳ ናይ ሲርያ ዘላ ማዕሉላ ትበሃል። ሕጂ ምፅኤልኩም ኣለኹ ምናልባት ነቶም ሰንሰቲቭ ዝኾኑ ሰባት ባህልን ናይ ካልቸርን ርክክባት ከመይ ምዃኑ ክሕግዝ ይኽእል እዩ ስለ ዝበልኩ፣ ፈይሩዝ ትበሃል ጓል ሊባኖን ውርይቲ ደራፊት እያ። ብኣራማይክ ናይ ፈይሩዝ ከስምዓኩም። عيني مو شايف إيدي. ኣልሓምዱሊላሂ ረብል ዓለሚን። ዘይፈልጥ እስላማይ የለን። ክርስትያን ከኣ ኣቡነ ዘበሰማያት ዘይፈልጥ የለን ይመስለኒ። ብኣረመይክ ናይ የሱስ ቋንቋ ከስምዓኩም። أبون دبشمايا، نثقدش شمخ، تيث ملكوتخ، نهو سبيونخ، أيكانا دبشمية أوف برعة، هبلن لحمة سنكونان يومونا، وشبكلن ሕጂ ከኣ ብዓረብ ከስምዓኩም እየ። أبانا الذي في السماوات، ليتقدس اسمك، ليأتي ملكوتك، لتكن مشيئتك كما في السماء ምስቲ ቋንቋና ዝራኸብ ኣብ ኣረመይክ እንታይ ኣለና? ሕጂ ንኣብነት ማርታ ናይ ጓል ኣንስተይቲ ሽም እዩ። ብዙሓት ኣለዋ ማርታ ዝበሃላ። እመቤት ማለት እዩ፣ ሌዲ ብኣረመይክ ቋንቋ እዩ። ባርናባስ ብኣረመይክ ቆልዓ ተስፋ ወይ ቆልዓ ምትብባዕ ከም ማለት እዩ። እምበኣርከስ ክውድእ ናይ ኣርዮስ ተዛሪበ ከም ዛንታ ባክግራውንድ ክኸውን ኢለ እየ ኣምፂኤዮ። ካልኣይ ገድሊ ኣባ ኣንቶንዮስ፣ ጅሃድ ኣባ ኣንቶንዮስ እንታይ ዓይነት ገድሊ እንታይ ዓይነት ጅሃድ የሕልፉ ከም ዘለዉ ብዛዕባኡ ተዛሪበ ኣለኹ። ሳልሳይ ከዓኒ ብዘይካ እታ ዝሰምዓ ወይ እታ ከም እምነት ገይሩ ዝሓዛ ካብኡ ካብቲ ፕሬጁዲስ ክወፅእ ዘይክእል ሰብ ኣሎ። ሕጅስ እንታይ ጉድኣት ከም ዘምፃልና ዘለዎ ከም ፍልጠት ከም ባህሊ ከም ናይ ሓንጎልካ ናይ ምስፋሕ ክሳብ ክንምንታይ ንጉዳእ ከም ዘለና፣ ኩሉ ግዜ ቋንቋና ነማዕብል ገለ ንብል፣ ግን በየና ይተኣሳሰር፣ ምስ መን እዩ ተመሳሳላይ ዘለዎ፣ ነቲ ንዕኡ ዝመስል ቋንቋታት ከይረኢኻ ወይ ንዕኡ ከይተረዳእካ፣ ብዙሕ ተፍርዮ ነገር የለን። ምክንያቱ እቲ ኣፍልጦኻ ብጣዕሚ ውሱን ኮይኑ ይተርፍ። እቲ ከባቢኻ ዘሎ ቋንቋ እዚ ብጣዕሚ ዓንቃፂ ነገር እዩ። መብዛሕትኡ ክርስትያን ዓረብ ክትብሎ ከለካ ዝመስለመ ኮይኑ ዝስምዖ፣ እቲ እስላማይ ከዓ ግእዝ ክትብሎ ከለካ ዝኸስተነ ኮይኑ እዩ ዝስምዖ። ምክንያቱ እቲ ቋንቋስ ነቲ ሃይማኖት ሂቡሞ ቋንቋ ናይ ሁማኒቲ መዛረቢ ስልጣኔ ምዃኑ ወይ ስልጣኔ ዝሓቆፈ፣ ታሪክ ዝሓቆፈ፣ ካልቸር ዝሓቆፈ፣ ትምህርቲ ዝሓቆፈ ምዃኑ ተረሲዑ ኣብቲ ፖለቲካዊ ሸነኻቱ ኣብቲ ፕሬጁዲስ ፖለቲካ ከማን ኣይኮነን፣ ፅፉፍ ፖለቲካ ኣይኮነን፣ ሰልካ ድሑር ፖለቲካ እዩ። ሕጂ ዝተሓጒሰ እዚ ኣልኣሚን ዝበሃል ምስ ረኢኹ፣ ዳሕራይ ግን ተመርዒ ኢለ መብሩክ ዝፈልጦም ኣለዉ ገለገለ ሰባት ናተይ ኢሎም ዝፅዕሩ ክመሃሩ። I think ንዕኡ ከይፈለጥና ከዓ ታሪክና ክንፈልጥ ኣይንኽእል ኢና። ምክንያቱ I'm sure እዚ ኩሉ ኣድባራት እዚ ኩሉ ገዳማት ዘሎ ዘይተፈተሸ መዓት ፍልጠት መዓት መፅናዕቲ እዩ ዘሎ። እቶም ኣቕሽሽቲ ምስጢረ ካህናት እዮም ዝብሉ ኣየውፅዎን እዮም። ኣብ እስላም ከዓ ከምኡ እዩ ዘሎ። ሕጂ በስላም ሰለስተ ኣርባዕተ መፅሓፍቲ ኣለዋ፣ ኩሉ ሰብ ዝዛረበለን ንኩለን ይምህሩካ። ግን ሕጂ ክትሪኦ ከለካ ድሓን እቲ ኢንተርኔት ድሓን እቶ ብዙሕ ነገራት ኢኻ ትርክብ። ክንደይ መፅሓፍቲ ከም ዘሎ ኣሽሓት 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 መፅሓፍቲ እዩ ዘሎ። ኣብ ዝሓለፈ 14,400 ዓመት ዝተፃሕፈ መዓት እዩ ዘሎ። ግን ነቲ ሕጂ ዘሎ ኩነታቶም ወይ ነቲ ዘሎ ሰብ ኮንትሮል ዝገብርዎ ንዕኡታት ስለ ዝፍድሕ ኣብቲ ናይ ኣስላም ከማን ናይ ካህኖት ፈጢሮም እንዲዮም ንዕኡ ይሓብእዎ። ኖ፣ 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 እዚ ፍትና ክምፅእ፣ እዚ ኣይበፃሕካዮን፣ ዓቕሚ የብልካ ነዚ ክትርዳእ እንዳበሉ ነቲ ሰብ ኣደንቂሮሞ። ሓንጎሉ ከም ዘይሰፍሕ ከም ዘይመራመር ገይሮሞ። እዚኣ ኣነ እታ ምስጢረ ካህናት ትበሃል ነገር ስለ ዝፈልጣ ኣብቲ እስላም ምስጢረ ካህናት ዝበሃል ኣሎ። ሕጅስ ክልቲኦም እቶም ኣቕሽሽትን እቶም መሻይኽን ከምኡ ገይሮም ካህኖት እዮም ፈጢሮም። ከምኡ ገይሮም ነቲ ሰብ ኣብ ድንቁርና እዮም ዘንብርዎ። ኣብ ድንቁርና የንብርዎ ኣለዉ። ሕጂ ግእዝ ምፍላጥ ብምንታይ ዲሳይሲቭ ኮይኑ ይስምዓኒ መስለኩም? እዚ ኩሉ ትሮቭ፣ ትሬዠር ትሮቭ ኣሎ። እዚ ኩሉ ገዳማት ናይ ኤርትራ መዓት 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 መፅሓፍቲ እዩ ዘሎ። ብግእዝ ኣሎ፣ ብግሪክ ኣሎ፣ ብዓረብ ኣሎ፣ መዓት መፅሓፍቲ እዩ ዘሎ። ግን ኣይርእዩኻን እዮም ዝኣትዎ ሰብ ዳርጋ ኣይረናው። ሕጂ ገለ ቅድሚ ክንደይ ዓመታት ኣብ ኣዲስ ኣበባ ርእየ ነይረ፣ ኢንስቲትዩት ገይሮም ነይሮም። ኣብ ኤርትራ እውን ከምኡ ተጀሚሩ ነይሩ። ሕጂስ እንታይ ግን ኣይርእኹም፣ ፕሮዳክሽን ኣይርእኹም። ንኣብነት ቅድሚ 1000 ዓመት ዝነበረ ብራና ተተርጒሙ ዶ ገለ ኣይርእኹም፣ ከምኡ ኣይርእኹም። ብጀካ እቲ ጸሎትን እቲ መዛሙርን ገለ መለን ጥራሕ እዮም ዘውፅኡ። እቲ ካልእ ምስ ፍልስፍና ዝተተሓሓዘ ነገር፣ ምስ ታሪክ ዝተተሓሓዘ ነገር ኣየውፅዎን እዮም። ምክንያቱ ምስጢር እዩ ስለ ዝብሉ፣ እዚ ናይ ካህን ምስጢር እዩ፣ ንሕና ጥራሕ ኢና ንፈልጦ፣ ንስኻ ክትፈልጦ የድልየካን እዩ፣ እዚ ዓይነት እዩ። ሕጂ እቲ ግእዝ ከይፈለጥና ከዓኒ ንዕኡ በርቢርናን ፈቲሽናን ታሪክናን ባህልናን ኣመፃፅኣናን ክንፈልጥ ኣይንኽእልን ኢና። ድሩት እዩ እቲ ክስታይና። ኢማጂን ኣብ ኤሮፓ ግሪክ ዘይፈልጥ ወይ ላቲን ዘይፈልጥ ሲ ታሪክ ናይ ኤሮፓ ክምርምር ኣይክእልን እዩ። ኣብ ግዜ እዞም ዓባሲን ዝበሃሉ ኣብ ሻድሻይ ሻውዓይ ክፍለ ዘመን ዝነበረ ዳይናስቲ፣ ስርፀ መንግስቲ ድዩ ዝበሃል? ኤኒወይ ዳይናስቲ እሳቶም ዝነበረ ናይ ግሪክን ናይ ካልእ ቅድሚኦም ዝነበረ ስልጣኔታት ናይ ባቢሎን ናይ ገለ ተርጒሞም ብዓረብ ኣፅኒሖሞ ንኢሮፕ ክንደይ ጠቒምዋ እዩ። ድሕሪ እቲ ቅድሚ ሬናይሰንስ ዝነበረ በዓል ኣቪሲና፣ በዓል ኣቡ ርሽድ እዚኦም ዝፀሓፉን ዝተርጎምዎን መፃሕፍቲ ኣብቲ ሬናይሰንስ ናይ ኤሮፓ ዓቢ ግደ ተፃዊቱ እዩ። ናቶም ዝወሰኽሉ ማተማቲክስ ኮይኑ ኣልጀብራ፣ እዚ ናይ ዓይኒ ክስታይ ኦፕቶሞሎጂ፣ እዚ ናይ ኣስትሮሎጂ ብዙሕ ነገራት ፅሒፎም ተርጒሞም ኮይኑ እቲ ፍልጠት ስለ ዝወረስዎ ምስኦም ዝነበረ ኣብቲ ኤንሸንት ኣብቲ ኤርያ ዝነበረ ቅድሚ ጥንቲ ካብ ናይ ግሪክን ሓዋዊሶም ፅሒፎም ንዩሮፕ ኣፅኒሖምላ። ዩሮፕ ከዓኒ ነዚ ተጠቂማ ተወንጪፋ እቲ ውንጫፈ ናታ ክሳብ ኣሜሪካ ኣርኪቡ ሙሉእ ዓለም ተመሓይሹ ድሕሪ ሬኔሰንስ። ንሕና ድሕሪ ከምኡ ዓይነት ህዳሴ ክንገብር ኮይና እቲ ፍልጠትና ጎርጊርና ከነውፅኦ ክንክእል ኣለና፣ ክንትርጉሞ ክንክእል ኣለና፣ ክንርድኦ ክንክእል ኣለና። ስለዚ እዩ ድንቁርና በዚሑና ዘሎ። ብኡ ተዛሪብና፣ ኣንውሐልኩም እዚኣ ዘይሓሰብክዋ፣ ናይ ኢየሱስ ክርስቶስ ቋንቋ ከዓ ተዛሪብና። ኣረሜይክ፣ እቲ ቋንቋ ኣረሜይክ ዝዛረቡ ከዓ ሕጂ ማዕሉላ ኣብ ሲርያ ዘለዉ እዮም። ቀሺ ስትረፍ ዲያቆን ከማን ኣይግባኣንን። ሕጂ እቶም ኣስላም ከተቐቢሎም ኣለዉ፣ ሼክ ኢሎምን ኣለዉ። ኣንውሐልኩም መስለኒ ሎሚ ተማሂርኩም ኣለኹም።